ንሕና ኣብኡ ንውለድ ኢና፣ ንሳቶም እውን ኣባና ይውለዱ እዮም። ንኣብነት ንሕና ዓሌት ኣሎ እንዳ ዘርኣ ስሉስ ይበሃል። ኣብኡ መብዛሕቶም ኣለውና፣ ኣባና እውን መብዛሕቶም ከዓ ንሳቶም ኣለዉ። ስለዚ ውዕሎ ይንፈልን። ንሳቶም ውዕሎ ይገብሩ፣ ንሕና ውዕሎ ንገብር። ውዕሎ እንተገይሮም ንኸዶም፣ ውዕሎ እንተገይርና ከዓ ይመፁና። እንተዓዶምና ንኸዶም፣ እንተዓዶምና እዮም ከዓ ይመፁና። ስለዚ ኣብዚ ቀረባ ግዜ ሕዚ ንሕና ውዕሎ ጌርና ነርና። ተጎዛዕ ዝበሃል ኣላ ዓዲ ኣብዚ ቅድመና ኣብዚ። ኣብ ተጎዛዕ ውዕሎ ጌርና መፂኦም እዮም። ንሳቶም ከዓ ኣብዚኣ ኮኸባይ ትበሃል ዓዲ ኣላ ኣብዚኣ። ናቶም። ሕጂ ንበዓለ ዝሄር ከዓ ቆፂሮምና ኣለዉ ማለት ክንከዶም ንሕና። ስለምንታይ ሕውነት ሓደ ደቂ ሓደ ዓዲ ደቂ ሓደ ሰብኣይ ኢና። ብዳርቻን ብጋብቻን ሕውሳትና ንሕና ሓንቲ ነገር የብልናን። ኣብ ህዝቢ ምንም ሓንቲ እዚ የለና ክንብሎ ኣይንኽእልን። ምንም ፅልኢ ኣብ ህዝቢ ዝበሃል ፅልኢ ዝበሃል የብልናን። ብዘይካ ፍቕርን ብዘይካ ሕውነትን። ብሕውነት ተጠማመርና ኢና። ሓንቲ ልቢ እዩ። ክምድርባ ኣብ መጠር ኣለዋ ህዝቢ። መጠር ኣለዋ ሰበይቲ ኣቦይ መልኣከ ፀሃይ ይበሃላ። ጓል ኣቦይ ሸቃ ወልደማርያም ክሳዕ ዓዲ ምድርባ። ንቐሺ ክፍለ ብዙሓት ተሩ ከምዚ ኢሉ እዩ እተኣሳሰረ እዩ። ገለባ ዛላምበሳ ረጊጾም ሰንዓፈ ይሓልፉ። ገለባ ኤርትራ እዩ። ገለባ ኤርትራ እዩ። ንሰንዓፈ ክንከድ እዮም ካብ ዓዲግራት ገለባ ረጊጽና ዛላምበሳ ረጊጽና ንሰንዓፈ ንኸድ። ንሳቶም ክሰንዓፈ ክመፁ ናይ ትግራይ ዘይረጊጾም ትግራይ ረጊጾም ንገለባ ኣትዩ ከምዚ ኢሉ እተሓራረገ። እዙይ ብዙይ ወሽመጥ ኣትዩ ክሻዕ ጸረና ዳርጋ ንጸረናስ እዘን ሕፃ እዚ ጥቓ እዚ ሰርሓ ትርእይዎ ኣለኹም። ብዙይ ታሕቲ ወሪዱ ቡቲ ከዓ ከምዚ ኢሉ ኣትዩ ናብ ከተማና ኣትዩ ኣንበሰተ ገለባ እተባሃለ ንሱ ረጊፅና ኢና ንዓዲግራት ንሰግሮ ወይ ንዖራ ንጉለ መኸዳታት ረጊፅናዮ ኢና ንመፅእ። እዚ ትረኸክቡ ከምዚ ዝበለ እታ ዘለንበሳ ግን ኣብ መንጎና ኮይና እማ ናሃለቃ ሓድሽ ዝበሃሉ ሃፍታማት ዳዳ ሽሙ ዓዶም ኤርትራ ኣብዚ ሰበይቶም ቅልዓት እየን ኣብ ማእኸል ቅልዓት እንደይ ወሊዶም ሃፍታም ዘቋቋምዎ ዓዲ እኒ ቀሺ ኣርኣያ ዝበሃሉ ሰበይቶም ምድርባ እየን። ንሶም ኣብዚ እዮም ኤርትራ እዮም። ክንደይ ወሊዶም ዓዶም እኒ ሓጎስ ገብረ ዝበሃሉ ሰበይቲ ኣብዚ ጉልመኸዳ እያ ሰበይቲ ሓጎስ ገብረ ሃፍታማት እኒ ዳኞም መዝገቦ እውን ዓደገናሕ እዩ። ዳቦኡ ኮኾባ እዩ። ዳንኡ ዓደገናሕ እዩ። ኤርትራ ኮኾባ እዩ። ኣብዚኣ እንዲያ ኮኾባ እዩ። ከምዚ ኢሉ ክፍለጥ ኣይከኣል። ሓው ኣብቲ ጓልና ኣብቲ ወዶም ኣብቲ ጓሎም ተሓራሪግና እንቕመጥ። ብእውነቱ እዚ ዓዲ እዚ ኣሸጋሪ ንኽፍለስ ከመይ ኢሉ ከም መፀ እምበር። እቲ ህዝቢ እናተናፋፈቐ እናተናፋፈቐ እተሓራረገ መሕለፊ ዘይብሉ እዩ። ብእውነቱ ኣሕዋትና እንታይ ኢና እሞ ክንብል? ኣብዚ ንገረ ማርያም መሓረዶም ክትብል ብቁፅሪ ቆፂርካ ዘይውድኡ ናይ ዛላምበሳ ኤርትራውያን እዮም። ዓዲ በረምበራስ ረዳ፣ ዓዲ ኣታ ድሓኖም፣ ዓዲ ኣበራ ወልዱ፣ እዚ ከዓ ኣብዚ ዘግዓጠርቀ መእከቢና ዘግዓጠርቀ ዛላምበሳን ናይ ኩሉ ደንበር ኮይና ኤርትራን ትግራይን ከይበለት ሓዊሳ ኣሕዋትና ኣብዚ ሓንቲ መኣዲ ዛላምበሳ ከዓ ንኩሉ ሓዊሳ ትቕመጥ እምበር እንተኸዱ ካብቲ መፂኦም ቀብሪ ወየ ይብል፣ ካብዚ መፂኦም ከዓነ ኣብቲ ወየ ይብሉ። ደስታ እንክኾን መርዓ እውን ካባና ከይዶም ታሪክ ይፀውዩ ኣለዉ፣ ካብቲ መፂኦም ታሪክ ይፀውዩ ኣለዉ። ከምዚ ዝበለ እዩ። ሓንቲ ኣባል፣ ሓንቲ ልቢ፣ ሓንቲ ዓሌት እዩ እምበር እንታይ እሞ ክንብል ኢና? ዙርባ እዚ ዳ የድልየና መረብ ናይ እዚኣ ዝፈጠሮ ኮይኑ እምበር ዘይሩ ዘይሩ ግዜ እዚ ኩሎም ዝኾነ ቀብሪ ይኹን ዝኾነ ይኹን ካብዚ ጓል ይወስዱ ካብኡ እውን ነምፅእ ተኣሳሰረ ሰብ እዩ ነይሩ። ምንም ባእሲ ወይ ከዓ ምንም ግጭት ዕዳጋና ሳዕ ኣስመራ ኣብ ዕርድየ ባጊዕ ንሸይጥ ንሳቶም ከዓ በዚ እኽሊ ድዩ ግዛዕ እናመፁ ይገዝኡ ምሳና ሓደ ዓዲ ኢና ነርና። እዚ ኩሉ እዚ ከባቢ እዚ ኣይበኣስ ኣይዛረብ ኣይብል ኩሉ ሓው ኮይኑ ኣብ ቀብሪ ይመፅእ ከምዚ ሒዙ ጎዮ ዘሎ ከምኡ እዩ ነይሩ። ኩሉ ሻዕ ሕውስዋስ ኢና ነርና። ደቅና ኣለዋ ኣብኡ። ንሕና እውን ኣብዚ እኒሄና። ደቀን እውን ኣብዚ ምሳና ኣለዋ። ንኣብነት ከም ዝብለካ ኣብ ኮኾባይ ደቆም መይ ዘርኢ ኣለዋ። ኣብ ሰርሓ ከዓ፣ ኣብ ሰርሓ እውን ደቀ ጓሎም መይ ትወልዶም ኣለዉ። ኣብዚ እውን ኣብዚ ኣለዉ መሊኦም። ካብ ሰርሓ ዝመፁ፣ ካብ ኮኾባይ ዝመፁ፣ ካብ ከባቢና መውስቦ ተጠማሚርና ኢና። ምንም ነገር ኣብ ፍልልይ የብልናን። ብስጋ ተጠማሚርና ኢና። ሓደ ኣካል ሓደ ኣባል ኢና። ክድ ክሳዕ ቆላ ስካዕ ታሕቲ እውን ከምኡ ኩሉ፣ ዝተጠማመረ ሰብ እዩ። ብመውስቦ፣ ብስጋ፣ ምስ ተዋሰብካ እንዲኻ ትዋልድ፣ ብስጋ ትኣቱ፣ እገልን እገልን እንዳተባሃልካ ተብል።